ሰላም፣ ከመይ ውዒልኩም ክቡራት ተኸታተልትና? ነዚ ሰዓት ዝተዳለወ ዜናዊ መሰናድኦና ንፍልም ኣለና። ዜና ዘንብበልኩም ማክዳ ሓጎሴ። ፈልማ ቀንዲ ርእስታቱ። ኣብ ሻሙናይ ሃገራዊ ፌስቲቫል መንእሰያት ክሳተፉ ካብ ወጻኢ ዝመጹ ኤርትራውያን ንሳዋ ወሪዶም። ኣብ ወጻኢ ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ኣብ ቅላመት ንኡስ ዞባ ኣፍዓበት ኣድማዒ ንጥፈታት ምዕቃብ ማይን ሓመድን ይካየድ ኣሎ። ኣሜሪካን ቻይናን ኣብ መንጎአን ዝተፈጥረ ንግዳዊ ዘይምቅዳው ብዘተ ክፈትሕኦ ጻውዒት ቀሪቡ። ቀዳማይ ሚኒስተር እስራኤል ምስ ፕረዚደንት ሩስያ ዘትዩ። ፕረዚደንት ትራምፕ ምስ ዋና ጸሓፊ ኣባል ሃገራት ኔቶ ተዘራሪቡ። ዝርዝራት ዜና። ጽባሕ ዓርቢ ዝኽፈት ሻሙናይ ሃገራዊ ፌስቲቫል መንእሰያት ብመመረቕታ መበል 31 ዙርያ ሃገራዊ ኣገልግሎት ፈሊሙ ብዝተፈላለየ መሰናድኦታት ንሳልስቲ ክቕጽል እዩ። ኣብዚ ኣብ ነፍሲ ወከፍ 2 ዓመት ዝካየድ ፌስቲቫል ክሳተፉ ካብ ዝተፈላለያ ሃገራት ዝመጹ ኤርትራውያን ትማሊ ንሳዋ ወሪዶም ኣለዉ። ወኪል ኤሪና ቢንያም ፍስሃጽዮን ዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። መንእሰይ ጸዓት ዘላቒ ዕቤት ብዝብል ቴማ ካብ 13 ክሳብ 15 ሓምለ ኣብ ዝካየድ ሻሙናይ ሃገራዊ ፌስቲቫል መንእሰያትን ምምራቕ መበል 31 ዙርያ ሃገራዊ ኣገልግሎትን ንምስታፍ ካብ ወጻኢ ዝመጹ ኤርትራውያን ሎሚ 11 ሓምለ ናብ ሳዋ ተበጊሶም። እዞም ካብ ካናዳ፣ ኤውሮጳ፣ ሰሜን ኣሜሪካ፣ ማእከላይ ምብራቕን ኣፍሪቃን ዝመጹ ልዕሊ 1000 ዜጋታት ካብ ባሕቲ መስከረም ኣብ ዝተበገስሉ ናይ ሎሚ ዓመት ፌስቲቫል ኣብ ትስፉው ናይ ሰላም መድረኽ ምምጽኡ ፍሉይ ድምቀት ከም ዘለዎ ገሊጾም። ንሳቶም ኣስዒቦም ናብዛ ብቑዓት ሃገራውያን ወለዶታት ዝኾስኮሰትን ገና ትኹስኩስ ዘላን መዲና መንእሰያት ሳዋ ንምብጻሕ ብዝረኸብዎ ዕድል ኣዝዮም ሕጉሳት ምዃኖም ብምሕባር፣ ኣብ ሃገሮም ዘሕልፍዎ ናይ ዕረፍቲ ግዜኦም ንወለድን ንመንእሰያትን ደቆምን ብማዕረ ዘርብሕ ከም ዝኾነ ሓቢሮም። ሳዋ ነቶም ካብ ወጻኢ ዝመጻእና መንእሰያት ዓባይ መራኸቢት እያ ዝበሉ መንእሰያት ብወገኖም፣ ሃገራዊ ግቡኦም ንምፍጻም ካብ ዝተፈላለያ ሃገራት ናብ ሳዋ ዝወርዱ መንእሰያት ቁጽሮም ዓመት መጸ እናወሰኸ ይመጽእ ከም ዘሎ፣ ረብሕኡ ርኡይ ስለ ዝኾነ ድማ ኣብ ዝመጽእ ዓመታት ብዕጽፍታት ከም ዝውስኽ ጽኑዕ እምነቶም ገሊጾም። ምስ መመረቕታ መበል 31 ዙርያ ሃገራዊ ኣገልግሎት ተወሃሂዱ ዝካየድ ሻሙናይ ሃገራዊ ፌስቲቫል መንእሰያት ብቐንዱ ኣብ ምህዞን ፈጠራውነትን መንእሰያት፣ ማሕበር መንእሰያትን ተምሃሮን ኣብ ዝሓለፉ 40 ዓመታት ኣብ ምውዳብን ምህናጽን መንእሰይ ዝተጻወቶ ተራ፣ ከምኡውን ኣብ ተራ መንእሰያት ኣብ መስርሕ ምምጻእ ናጽነት፣ ምውሓስ ልኡላውነትን ምህናጽ ሃገርን ዘተኩር ኮይኑ፣ ማእቶታዊ ንጥፈታት፣ ባህላውን ስፖርታውን መደባት፣ ሰሚናራት፣ ምርኢት ምህዞን ስንዓን፣ ሓባራዊ ዘተን ካልኦት ንመንእሰያት ማእከል ዝገበሩ መሰናድኦታትን ከም ዘጠቓልል ተፈሊጡ ኣሎ። ኣብ ወጻኢ ዝነብሩ ኤርትራውያን ንጥፈታት ህዝባዊ ዲፕሎማሲ ኣሰላሲሎም። ጋዜጠኛ ሃብቶም ፍረዝጊ ኣወሃሂዱን ዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብ ሆላንድ፣ ስዑዲ ዓረብን ደቡብ ሱዳንን ዝነብሩ ኤርትራውያን ኣብዚ ሰሙን እዚ በብወገኖም ዝተፈላለየ ንጥፈታት ህዝባዊ ዲፕሎማሲ ኣሰላሲሎም። ብመሰረት ዝበጽሓና ሓበሬታ፣ ብመንገዲ መርበብ ማሕበራዊ መራኸቢ ማለት ፌስቡክ ዝተወደቡ ኤርትራውያን ነበርቲ ሆላንድ፣ ከም መቐጸልታ ናይቲ ብ2017 ኣብ ሰማእታቶም ዘለዎም ክብርን ፍቕርን ንምግላጽ ዝወሰድዎ ተበግሶ፣ ሎሚ ዓመት እውን ኣብ ምስሳን ማዕከን ሕድሪ ሰማእታት ዝውዕል ልዕሊ 16,600 ዩሮ ኣበርኪቶም። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ነበርቲ ደማም ስዑዲ ዓረብ ሳልሳይ ጉባኤኡ ኣብ ዘቃንዓሉ፣ ንጥፈታቱ ገምጊሙን ምርጫ ማእከላይ ባይቶን ፈጻሚት ሽማግለን ኣካይዱን። ኣቦ ወንበር ማሕበረ ኮም ደማም ኣቶ ሓሰን ማሕሙድ ኣብ ዘስምዖ ቃል፣ ጥርናፊኻን ምትእስሳርካን ብምሕያል ብድሆታት ስደት ብሓባር ንምግጣም ተራ ማሕበረ ኮም ኣገዳሲ ከም ዝኾነ ጠቒሱ፣ ተመሪጾም ንዘለዉ ኣካየድቲ ጽቡቕ ናይ ስራሕ ግዜ ተመንዩ። ብኻልእ ወገን፣ ምንቅስቓስ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ጁባ፣ ሪፓብሊክ ደቡብ ሱዳን፣ ናይ 6 ወርሒ ገምጋማዊ ኣኼባ ኣብ ዘቃንዓሉ፣ ንጥፈታቱን ኣበርክቶኡን ኣብ ሃገራዊ መደባትን ንምዕዛዝ ዝሕግዞ ውሳነታትን ለበዋታትን ከም ዘሕለፈ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣምባሳደር ኤርትራ ኣብ ደቡብ ሱዳን ኣቶ ዮሃንስ ተኽለሚካኤል ኣብ ዘስምዖ ቃል፣ ዕላማ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ኣብ ስደት ዝርከቡ መንእሰያት ብሃገራዊ ክብርታት ተኾስኪሶም ንኩለንተናዊ ምዕባለ ሃገሮም ከም ዝሰርሑ ጌርካ ንምምልማሎም ምዃኑ ጠቒሱ፣ ኤምባሲ ነዚ ሸቶ እዚ ንምውቃዕ ምድግጋፉ ቀጻሊ ከም ዝኾነ ኣረጋጊጹ። ተቐማጦ ምምሕዳር ከባቢ ቅላመት ንኡስ ዞባ ኣፍዓበት ኣብ ምዕቃብ ማይን ሓመድን ብሓፈሻ ኣብ ምፍዋስ ማይ ኩዕታት ቅድሚ 3 ዓመታት ዝተሃንጸትሎም ምንጪ ማዮም ዝኾነት ራህያ ዘተኮረ ኣድማዒ ወፈራታት ኣካይዶም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ሓጎስ ገብረትንሳኤ ኣብ ዝሃቦ ሓበሬታ፣ መዓልታዊ 200 ዓቕሚ ሰብ እናተሳተፉ እቲ ስራሕ ከም እተዓመ ገሊጹ። ኣመሓዳሪ ምምሕዳር ከባቢ ቅላመት ኣቶ ማሕሙድ መሓመድ ኑር ብወገኑ፣ እቲ ስራሕ ብሓያል ውዳቤታትን ዕዙዝ ተሳትፎን ኣዝዩ ውጽኢታዊ ምንባሩ ብምሕባር፣ ኣብ መጻኢ ብዝለዓለ ከም ዝስርሓሉ ኣብሪሁ። ተሳተፍቲ ኣብ ዝሃብዎ ሓበሬታ፣ ነታ ራህያ ካብ ድበት ምክልኻል፣ ምንጪ ማይን ሰብን ጥሪትን ምዕቃብን ምውሓስን ማለት ምዃኑ ብምሕባር፣ ንምስፍሓ እውን ከም ዝጽዕሩ ኣረጋጊጾም። ክቡራት ተኸታተልትና፣ ዝስዕብ ዜና ወጻኢ፣ ምሳና ጽንሑ። ኣብ ዜናታት ወጻኢ፣ ኣብ መንጎ ቻይናን ኣሜሪካን ተፈጢሩ ዘሎ ንግዳዊ ዘይምቅዳው ብደረጃ ዓለም ንዝካየድ ንጥፈታት ንግዲ ከይተረፈ ብኣሉታ ከም ዝጸሉ ዝገልጽ ኣህጉራዊ ውድብ ንግዲ ቅልጡፍ መፍትሒ ክረክብ ጸዊዑ። ኣማኑኤል ተስፋይ ዘዳለዎ ጸብጻብ ሸዊት ገብረብርሃን ከተቕርቦ እያ። ኣሜሪካን ቻይናን ኣብ መንጎአን ተፈጢሩ ንዘሎ ንግዳዊ ዘይምቅዳው ብዘተ ክፈትሕኦ ኣህጉራዊ ውድብ ንግዲ ጸዊዑ። እቲ ውድብ ነዚ ጻውዒት እዚ ዘቕርብ ዘሎ፣ ኣሜሪካ ኣብ ልዕሊ 200 ቢልዮን ዶላር ዝዋግኡ ኣቑሑ ቻይና ናይ ቀረጽ ወሰኽ ከም እትውስን ብ11 ሓምለ ድሕሪ ምእማታ እዩ። ቻይና እውን ተመሳሳሊ መልሰ ግብሪ ክትህበሉ ከም እትኽእል ዝገለጸ ኣህጉራዊ ውድብ ንግዲ፣ እዚ ክልተኣዊ ስጉምትታት እዚ ነቲ ንግዳዊ ምትፍናን ዝኸፍአ ኣንፈት ከየትሕዞ ስግኣቱ ገሊጹ ኣሎ። እቲ ምትፍናን ንክልቲኤን ሃገራት ጥራይ ዘይኮነ፣ ብደረጃ ዓለም እውን ኣሉታዊ ሳዕቤናት ከም ዘለዎ ብምጥቃስ ከኣ፣ ንምፍትሑ ቅልጡፍ ስጉምቲ ክወስዳ ተማሕጺኑ። ኣሜሪካ ንልዕሊ 6000 ዓይነታት ኣቑሑ ቻይና ብኣሉታ ከም ዝጸሉ ዝጠቐሰቶ ወሰኽ ቀረጽ፣ ኣብ ዝመጽእ ክልተ ኣዋርሕ ክትውስን ምዃና እያ ትሕብር ዘላ። ምስ ቻይና ክተካይዶ ኣብ ዝጸንሐት ንግዳዊ ምልውዋጥ 375 ቢልዮን ዶላር ክሳራ ከም ዘጋጠማ እትገልጽ ኣሜሪካ፣ ኣቐዲማ ኣብ ልዕሊ 34 ቢልዮን ዶላር ዝዋግኡ ኣቑሑ ቻይና ወሰኽ ቀረጽ ከም ዝገበረት ይዝከር። ብ11 ሓምለ ኣብ ሩስያ ምብጻሕ ዝፈጸመ ቀዳማይ ሚኒስተር እስራኤል ቤንያሚን ነታንያሁ፣ ብዛዕባ ጸጥታዊ ኩነታት ማእከላይ ምብራቕ ብሓፈሻ፣ ሶርያ ድማ ብፍላይ ምስ ፕረዚደንት ቭላድሚር ፑቲን ዘትዩ። ቀዳማይ ሚኒስተር ነታንያሁ ናብ ከተማ ሞስኮ ቅድሚ ምንቃሉ ኣብ ዝሃቦ መግለጺ፣ ምስ ፕረዚደንት ፑቲን ብዛዕባ እቲ ኢራን ኣብ ሶርያ ትገብሮ ዘላ ወተሃደራዊ ንጥፈታትን ሳዕቤናቱን ከም ዝዘራረብ እዩ ሓቢሩ። ኣብቲ ንሻውዓይ ዓመቱ ቀጺሉ ዘሎ ግጭት ሶርያ ብወግዒ ምትእትታው ከም ዘይትገብር እትገልጽ እስራኤል፣ ኣብ ልዕሊ መዓስከራትን ወተሃደራዊ ዕላማታትን ሶርያ ግን ተደጋጋሚ ደብዳብ ነፈርቲ ኲናትን ሚሳይላትን ከም እተካይድ ይፍለጥ። ሰራዊት መንግስቲ ሶርያ ኣብ ዶባት ዮርዳኖስን እስራኤልን ኣብ ልዕሊ ዝርከቡ ዕጡቓት ወገናት ዘካይዶ ዘሎ ስርሒታት ኣብ ልዕሊ እስራኤል ጸጥታዊ ስግኣት ፈጢሩ ከም ዘሎ ይግለጽ። ዋጋ ዘይተጻረየ ነዳዲ ኣብ ዕዳጋታት ዓለም ብ11 ሓምለ ድሕሪ 2 ዓመታት ንፈለማ ግዜ ብ6.9 ሚእታዊት ከም ዝጎደለ ተገሊጹ። ንበርሜል ካብ ኣስታት 80 ዶላር ናብ 73.4 ዶላር ከም ዝወረደ ዝጠቐሱ ጸብጻባት፣ እቲ ተርእዮ ሊብያ ፍርያት ነዳዲ ክብ ከተብሎ ምዃና ድሕሪ ምሕባራ ከም ዝሰዓበ ኣረዲኦም። ሃገራዊ ኮርፖሬሽን ነዳዲ ሊብያ ካብ ዝሓለፈ ወርሒ ሰነ ተዓጽዮም ዝጸንሑ ኣርባዕተ ናይ ሰደድ ተርሚናላት ብምኽፋት ክልእኮ ንዝጸንሐ መጠን ነዳዲ ከዕብዮ ምዃኑ ኣፍሊጡ ኣሎ። ድሕሪ እቲ ሓበሬታ፣ ዋጋ ነዳዲ ኣብ ዕዳጋታት ኣሜሪካ ንበርሜል ናብ ኣስታት 70 ዶላር ወሪዱ ከም ዝወዓለ ተሓቢሩ። በቲ ምምዝባል ዝተሻቐለ ውድብ ኣፍረይትን ለኣኽትን ነዳዲ ማለት ኦፔክ፣ ኣባላቱ ዕዳጋታት ንምርግጋእ ክሰርሓ ጸዊዑ። ዋጋታት ነዳዲ ኣብ ፍርያት ብዝረአ ክብ ለጠቕ ካብ ግዜ ናብ ግዜ ክለዋወጥ ምጽንሑ ይፍለጥ። ፕረዚደንት ትራምፕ ኣባል ሃገራት ኔቶ ናይ ምክልኻል ባጀተን ብዛዕባ ዘዕብያሉ መንገዲ ምስ ዋና ጸሓፊ ኔቶ ተዘራሪቡ። ሻም ተወልደ ዘዳለዎ ዜናዊ ጸብጻብ ይስዕብ። ብ11ን 12ን ሓምለ ኣብ ከተማ ብራስለስ ቤልጅዩም ኣብ ዝተኻየደ ዋዕላ መራሕቲ ኣባል ሃገራት ኪዳን ሰሜን ኣትላንቲክ ኔቶ ዝተሳተፈ ፕረዚደንት ኣሜሪካ ዶናልድ ትራምፕ፣ ኣባል ሃገራት ኣብ ናይ ምክልኻል ወጻኢታተን ቅልጡፍ ወሰኽ ክገብራ ኣቕሪብዎ ብዛዕባ ዘሎ ጠለብ ምስ ዋና ጸሓፊ እቲ ኪዳን ጄንስ ስቶልተንበርግ ተዘራሪቡ። ኣብቲ ገለ ክፋሉ ብማዕከናት ዜና ዝተቓልሐ ርክብ፣ ፕረዚደንት ትራምፕ ኣባል ሃገራት ነቲ ኣብ 2014 ዝተበጽሐ ስምምዕ ብዘይምትግባረን ንዋና ጸሓፊ ኔቶ ቅሬታኡ ከም ዝገለጸሉ ተቓሊሑ። ፕረዚደንት ትራምፕ ኣባል ሃገራት ንምክልኻል ዝገብርኦ ዘለዋ ኣበርክቶ እኹል ከም ዘይኮነ ብምሕባር፣ ኣሜሪካ ንወጻኢታት እቲ ኪዳን ንበይና እትስከመሉ ምኽንያት ከም ዘየለ እዩ ገሊጹ። By other countries to help NATO, but that's not nearly enough. The United States is paying far too much, and other countries are not paying enough, especially some. ሚስተር ስቶልተንበርግ ድሕሪ እቲ ርክብ ኣብ ዝሃቦ መግለጺ፣ ኣባል ሃገራት ናይ ምክልኻል ባጀተን ከዕብያ ጀሚረን ምህላወን ብምጥቃስ፣ ወጻኢታት እቲ ኪዳን ከከም ዓቕመን ዝሽፍናሉ ኩነታት ንምፍጣር ከም ዝጽዕር ኣነጺሩ። We see that last year we had the biggest increase in our defense spending across Europe and Canada in a generation. ኣባል ሃገራት ብዝበጽሕኦ ስምምዕ መሰረት፣ 2 ሚእታዊት ካብ ጃምላ ሃገራዊ እቶተን ንምክልኻል ክስልዓ ዝግባእ እኳ እንተኾነ፣ ዛጊት ተወሲዱ ብዘሎ ስጉምቲ ግን፣ መብዛሕትአን ኣባል ሃገራት ነቲ ዕላማ ንምውቃዕ ስጉምቲ ኣይወሰዳን ዘለዋ። ኣብ 2017 ጥራይ 3.57 ሚእታዊት ካብ ጃምላ ሃገራዊ እቶታ ኣብ ምክልኻል ዝሰልዐት ኣሜሪካ ድማ፣ እዚ ቅቡል ከም ዘይኮነ ብምግላጽ፣ ኣባል ሃገራት ኔቶ ንሓባራዊ ጸጥታዊ ሓለዋ ዘውጽኦ ስልዒት ከዕብያ እያ ኣትሪራ ትጽውዕ ዘላ። ብታት ህንዲ ዝወቕዐ ዝናብ ዘስዓቦ ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። በቲ ባህርያዊ ሓደጋ ብውሕዱ 15 ሰባት ከም ዝሞቱ ክግለጽ እንከሎ፣ ሓያሎ ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክውስኽ ከም ዝኽእል ተኣሚቱ። እቲ ሰብኣዊ ክሳራ ኣብታ ሃገር ኣብዚ ዓመት እዚ ብዕልቕልቕ ናይ ዝሞቱ ሰባት ቁጽሪ ናብ ልዕሊ 200 ክብ ኣቢልዎ ምህላዉ ጸብጻባት ሓቢሮም። እዚ ከምዚ ኢሉ እንከሎ፣ በዚ ሓድሽ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ክሳራ ከም ዝወረደ ዝጠቐሱ ሰብ መዚ ህንዲ፣ ብሰንኩ ኣሽሓት ሰባት ከም እተመዛበሉ ኣረዲኦም። ኣብ ተመሳሳሊ ዜና፣ ኣብ ቻይና ተኸሲቱ ዘሎ ህቦብላዊ ማዕበል ዝዓብለሎ ሕማቕ ኩነታት ኣየር ኣብ ልዕሊ ትሕተ ቅርጺ ከቢድ ዕንወት ከም ዝወረደ ተፈሊጡ። እናዓረገ ዝመጽእ ዘሎ ክሊማዊ ለውጢ ቀንዲ ጠንቂ ናይቲ ሓደጋታት ምዃኑ እዩ ዝጥቀስ። ሓፈሻዊ ዜና ኣብዚ ተዛዚሙ ኣሎ። ብሩኽ መዓልቲ።